عسران 4 زعدميو منእሰዩ بمسكوت نايتا ዝጓዓዙላ ዝነበሩ ባቡር ገለ ነገር ስለ ዝረአየ እናጨደረ ነቲ ኣብ ጎኑ ተቐሚጡ ዝነበረ ኣቦኡ ኣቦ ንዓበዝ መስኮት ተዓዘብ እዞም ኩሎም ኣግራብ ብፍጥነት ንድሕሪት ይጓዓዙ ኣለዉ በሎ ኣዝዩ እንዳተገረመ ኣቦኡ ድማ ፍሽኽ በለ ኣብ ጎረቤቶም ኮፍ ኢሎም ዝነበሩ ክልተ መጻምድቲ መንእሰያት በትወዲ 24 ዓመት መንእሰይ ዝተዛረቦ ዘረባ ተገረሙ ኣታታይዚ ኣብ ክነፍሱ ናይ ቆልዓ ባህሪ ዘለዎ ብምባል ድማ ንዓቕዎ እቲ መንእሰይ ሓንደበት ከም እንደገና ጨደረ ኣቦ እዞም ደመናታት ሲ ምሳና ይጓዓዙ ኣለዉ በሎ በኣግርሞት እቶም ንኹነታት ናይቲ መንእሰይ ብኣንክሮ ዝከታተሉ ዝነበሩ ክልተ መጻምድቲ ንዘረባን ጭደራን ናይቲ ወዲ 24 ዓመት መንእሰይ ምጻሩ ሰኣንዎ ነቲ ዓብ ሰብኣይ ድማ ከምዚ ብምባል ተዛረቦ ስለምንታይ ኢኻ ግን ነዚ ወድኻ ናብ ሕክምና ዘይተወስዶ እቲ ዓብ ሰብኣይ ፍሽኽ ብምባል ከምዚ ኢሉ መለሰሎም ከምቲ ዝበልኩሞ ገይረ ሕጂ ካብ ሕክምና ኢና ንመጽእ ዘለና ወደይ ውልድ ካብ ዝብላት ሒዙ የዒንቱ ኣይርአያን ነይረን ብዝተገብረሉ ሕክምና ግን ሎሚ ክርኢ በቂዑ ከምኡ ክንዲ ዝኾነ ከዓ ብዝረአዮ ነገር ኣዝዩ ዝገረም ዘሎ በሎ ካብዛ ዛንታ እንመሃሮን ንወስዶን ሞራል እንተደኣሃልዩ ኣብዛ ዓለም ንነብር ነፍሲ ወከፍ ሰብ ናቱ ዛንታን ታሪኽን ኣለዎ ደቂ ሰባት ቅድሚ ጽቡቕ ጌርና መፍላጥና ኣብ ናይ ሚዛን ፍርዲ ኣይነእትዎም ቅድሚ 8 ዓመት ኣቢሉ ይኸውን ምስ ደራስን ጸሓፍን ስዒ ሳልሕ ኣብ ገለ ኣጋጣሚ ንዕልለሉ ኣብ ዝነበርና እዋን ንሰባት ውሽጦም ርኢኻ ደጎም ረኣዮም ኢሉ ክዛረበኒ ትዝብለኒ ሓቁ እዩ ንመጽሓፍ ብገበሩ ርኢኻ ይትፍረዶ እኳ ዝበሃል ፍረዝ ክተስፍኦም እየ ብኻልእ ትሕዝቶ ክሳብ ንራኸብ ሰላም ቅነ